ዳግማይ ሰላምታና ካብዚ ኣስመራ ካብ ዝመደበሩ ስቱድዮ ድምፂ ሓፋሽ ኤርትራ ይብጻሕኩም። ክቡራትን ክቡራንን፣ ኣሮን ኣንዳይ ምስ ተክኒሻን ባና ሰምረ ምሉእ ዜና ናባኻትኩም ክነብሎ ኢና። ላዕለዋይ ወታደራዊ ልኡኽ ኤርትራ ምስ ቀዳማይ ምኽትል ኣቦ መንበር ልኡላዊ ባይቶ ሱዳን ተራኺቡ። ኣብ ከተማ መንደፈራ ዝተኸፍተ ማዕከን ነዳዲ ጋዝ ጠለባት ከተማታት ዞባ ደቡብ ኣብ ምምላእ ዓብዪ ኣስተዋጽኦ ይገብር ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ለብዒ ኤቦላ ናይ ዝተለኽፉ ሰባት ቁጽሪ ይውስኽ ኣሎ። ኣብ ቻይና ብርቱዕ ዝናብ ዘውረዶ ዕንወት ከም ዝዛየደ ማዕከናት ዜና ኣቃሊሐን። ዝርዝሩ። ብጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደ ዮሃንስ ዝተመርሐ ላዕለዋይ ልኡኽ ሓይልታት ምክልኻል ኤርትራ ትማሊ 21 ሓምለ ምስ ቀዳማይ ምኽትል ኣቦ ወንበር ልኡላዊ ባይቶ ሱዳንን ኣዛዚ ተወርዋሪ ሓይልን ጀነራል መሓመድ ሓምዳን ዳጉሎ ተራኺቡ ኣብ ምድንፋዕ ክልታዊ ወታደራውን ጸጥታውን መዳያት ዘተኮረ ሰፊሕ ዝርርብ ኣካይዱ። ብዘይካዚ ልኡኽ ኤርትራ ብሓለቓ ስታፍ ሜጀር ጀነራል መሓመድ ዑስማን ኣልሑሴን ተሰንዩ ብርክት ዝበላ ወታደራዊ ትካላት፣ ፋብሪካታትን ማእከላት ስልጠናን ሰራዊት ሱዳን ብምብጻሕ ምስ ኣካየድተን ኣብ ምዕዛዝ ክልታዊ ምትሕግጋዝ ዘትዮም። ላዕለዋይ ልኡኽ ሓይልታት ምክልኻል ኤርትራ ብ20 ሓምለ ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ከም እተራኸበን መልእኽቲ ፕረዚደንት ኢሳያስ ኣፈወርቂ ከም ዘብጽሐን ይዝከር። ልኡኽ ኤርትራ ንኣዛዚ ማእከላይ እዚ ሜጀር ጀነራል ሮመዳን ዑስማን ኣውልያይ፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ መሓመድ ካሪካረን ሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳን የጠቓልል። ኮርፖሬሽን ነዳዲ ኤርትራ ኣብ ከተማ መንደፈራ ዝደኮኖ ማዕከን ነዳዲ ጋዝ ጠለባት ነበርቲ ከተማታት ድባርዋ፣ ዓዲ ኾላን መንደፈራን ንምምላእ ስሉጥ ኣገልግሎት ይህብ ኣሎ። ኣካያዲ ስራሕ ጨንፈር ማዕከን ጋዝ መንደፈራ ኣቶ ተስፋማርያም ኣብርሃ ንኤረና ኣብ ዝሃቦ ሓበሬታ፣ እቲ ኣብ ዝሓለፈ ወርሒ ለካቲት ኣገልግሎት ዝጀመረ ትካል፣ ነቲ ኣቐዲሙ ዕትሮታት ጋዝ ንምምላእ ናብ ኣስመራ ዝግበር ዝነበረ ጉዕዞን ዘጋጥም ዝነበረ ምድንጓያትን ከም ዝፈትሖ ኣብሪሁ። ኣብ መንደፈራ፣ ድባርዋን ዓዲ ኾላን ሓሙሽተ ኣከፋፈልቲ ጋዝ ከም ዘለዉ ዝጠቐሰ ኣቶ ተስፋማርያም፣ ነፍሲ ወከፎም ኣብ ውሽጢ 25 መዓልታት 450 ዕትሮታት ጋዝ ከም ዝመልኡ፣ ዋጋታት እውን ንናይ 13 ኪሎ ዕትሮ 3.25 ናቕፋ፣ ንናይ 15 ኪሎ ድማ 3.75 ናቕፋ ምዃኑ ብምሕባር፣ ጠለብን ቀረብን ንምምጥጣን ይስራሕ ከም ዘሎ ገሊጾም። ካብ ኣከፋፈልቲ ዕትሮ ጎደሎ ዕትሮ ጋዛት ይመጸና ኣሎ ንዝብል ቅሬታ ተጠቀምቲ ብዝምልከት፣ ኣቶ ተስፋማርያም ዕትሮታት ብግቡእ ተመሊኡን ተዓርዩን ንኣከፋፈልቲ ከም ዝወሃብ ብምጥቃስ፣ ተጠቀምቲ ካብ ኣከፋፈልቲ ክወስድዎ ከለዉ ሚዛኑ ኣረጋጊጾም ክቕበሉ ኣዘኻኺሮም። እቲ ማዕከን ጋዝ ጠለባት ጸዓት ህዝቢ ንምምላእ ዘካይዶ ዘሎ ንጥፈታት ዘተባብዕ ምዃኑ ዝሓበረ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት፣ ኣብ መንጎ ቀረብን ጠለብን ዘሎ ሕጽረት ንምምላእ ክስራሕ ጸዊዑ። ኣብ ንኡስ ዞባ ሃበሮ ካብ ምምሕዳር ከባቢ ፍልፍለ ናብ ዓሪታይ ዝኣቱ 30 ኪሎ ሜተር ናይ ሓመድ ጽርግያ ብወፈራታት ህዝብን ኣባላት ህዝባዊ ሰራዊትን ይጽገን ኣሎ። እቲ ብውሕጅ ተበላሽዩ ንኣገልግሎት መጓዓዝያ ኣሸጋሪ ኮይኑ ዝጸንሐ ጽርግያ ናይ ምጽጋን ስራሕ፣ ምምድማድ ዝተበላሸወ ክፋላት፣ ከምኡውን ምስራሕ መእለይ ውሕጅ ካናለታትን መናድቕን ከም ዘጠቓልል ወኪል ኤረና ሓቢሮም። እቲ ብ1 ሓምለ ዝጀመረን ንጥፈታት ምዕቃብ ማይን ሓመድን እውን ዘጣመረ ወፈራ፣ ኣብ ምምሕዳራት ከባቢ ዓሪታይ፣ መዝረት፣ ሃበሮ ጻዕዳ፣ ሃበሮ ጸሊም፣ ቃርዖበል፣ ገለትን ፍልፍለን ይካየድ ዘሎ ኮይኑ፣ ክሳብ መፋርቕ ዝመጽእ ወርሒ ነሓሰ ክቕጽል ምዃኑ ተፈሊጡ ኣሎ። ከም ኣካል ናይቲ ከማዊ ወፈራታት፣ ኣብ ናይ ሕርሻ መሬትን ፕሮጀክት ፊዛን ኣድማዒ ናይ ምዝላይን ምስራሕ ከትርታትን ንጥፈታት ይሰላሰል ኣሎ። ማይን ሓመድን ምዕቃብ መሰረት ምድንፋዕ እቶትን እቶታውነትን ምዃኑ ዝጠቐሰ ሓላፊ ቤት ጽሕፈት ሕርሻ ንኡስ ዞባ ሃበሮ ኣቶ ኣድም መሓመድ፣ ፍግረ መሬት ንምክልኻል ብህዝብን ሰራዊትን ዝሰላሰል ዘሎ ዕዮ ብዝለዓለ ክቕጽል ከም ዘድሊ ኣገንዚቦም። ተሳተፍቲ ኣብ ዝሃብዎ ርእይቶ፣ ቀዳሞት ተጠቀምቲ ናይቲ ብውህደት ዝዕመም ዘሎ ማእቶት ንሳቶም ስለ ዝኾኑ፣ ብዝሓሸ ኣወዳድባን ልዑል ተወፋይነትን ይሰርሑ ከም ዘለዉ ገሊጾም። እዚ ድምጺ፣ ይቕሬታ። ኣብ ከተማ ባጽዕን ከባቢኣን ዝነጥፍ ማሕበር ልምዳውያን ኣውፈርቲ ጨው ጎርጉሱም ውዳቤኡ ብምሕያልን ኣሰራርሕኡ ብምምዕባልን ምህርቱ ብመጠንን ዓይነትን ክብ ንምባል ይሰርሕ ኣሎ። ኣባላት ማሕበር ንኤረና ኣብ ዝሃብዎ ሓበሬታ፣ ማሕበሮም ንሰብን ጥሪትን ዘገልግል ሰለስተ ዓይነት ጨው ከም ዘፍሪ፣ ኣርባሕቲ እንስሳታት ድማ ቀንዲ ተጠቀምቲ ፍርያቶም ምዃኖም ብምሕባር፣ ዝርግሐኡ ንምስፋሕ ይጽዕቱ ምህላዎም ገሊጾም። ብደረጃ ማሕበር ዓመታዊ ክሳብ 30,000 ኩንታል ጨው ናይ ምፍራይ ዓቕሚ ከም ዘሎ ዝሓበሩ ኣካየድቲ ናይቲ ማሕበር ብወገኖም፣ ምህርቶም ብቐጥታ ናብ ህዝቢ ከቕርቡ ምእንቲ ዝምልከቶ ኣካል ባይታ ከተጣሕሎምን ቦታ ከፍቅደሎምን ሓቲቶም። ንሳቶም ወሲኾም፣ ጨው ዘፍርይሉ ግራውቲ ንሓደጋታት ምልኣት ባሕርን ካብ ከበሳ ዝወርድ ወሓይዝን ዝተቓልዐ ስለ ዝኾነ፣ ነቲ ብዓቕሞም ዘካይድዎ ንጥፈታት ምእላይ ወሓይዝ ነባሪ ፍታሕ ንምርካብ ናይ ማሽነሪ ሓገዝ ክግበረሎም እውን ተላብዮም። ኣብ ዞባ ሰሜናዊ ቀይሕ ባሕሪ ኣብ ሰለስተ ማሕበራት ዝተጠርነፉ ልዕሊ 400 ኣፍረይቲ ጨው፣ ዓመታዊ ልዕሊ 100,000 ኩንታል ምህርቲ ከም ዝሓፍሱን ብናይ ብቕዓት ምቁጽጻር ከም ዝሓልፉን ጨንፈር ማዕድን ናይቲ ዞባ ይሕብር። ሓላፊ እቲ ጨንፈር ኣቶ ሚካኤል መለስ ንኤረና ኣብ ዝሃቦ ሓበሬታ፣ እቲ ዝፈሪ ጨው ኣዮዲን ዝተሓወሶ ክኸውን ስለ ዘለዎ፣ ካብቲ ጽኑዕ ምክትታል ዝግበረሉ ምዃኑ ኣብሪሁ። እዚ ድምጺ ሓፋሽ ኤርትራ እዩ። ኣብ ምዕራባዊ ሸነኽ ዴሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ለብዒ ሕማም ኤቦላ ናይ ዝተለኽፉ ሰባት ቁጽሪ ልዕሊ 60 ከም ዝበጽሐ ጸብጸባት ጥዕና እታ ሃገር ገሊጾም። እቲ ኣብ ዝሓለፈ ወርሒ ዝተኣወጀ ሓድሽ ለብዒ ኣብ ዞባ ኤኳቶርያን ከባቢታት ፈለግ ኮንጎን ከም እተመዝገበ ዝጠቕሱ ጸብጸባት ጥዕና፣ ኣብ ትሕቲ ቁጽጽር ንምውዓሉ ዝካየድ ዘሎ ጻዕሪ ዛጊት ክዕወት ከም ዘይከኣለ ሓቢሮም። ቀንዲ ጠንቂ ምስፍሕፋሕ ናይቲ ሓድሽ ለብዒ ኣብ ስነ ስርዓት ቀብሪ ግዳያት ዝተራእየ ሸለልትነት ምዃኑ እዮም ሰብ መዚ ጥዕና ዴሞክራሲያዊት ሪፓብሊክ ኮንጎ ዘረድኡ። እዚ ሓድሽ ለብዒ ቫይረስ ኤቦላ፣ እቲ ቀዛፊ ሕማም ኣብ ኮንጎ ኣብ 1976 ንፈለማ እዋን ድሕሪ ምኽሳቱ መበል 11 ምዃኑ እዩ ዝሕበር። ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ኣብ ዝርከባ ዞባታት ኢቱሪን ሰሜናዊ ኪቩን እውን ሓድሽ ለብዒ ኤቦላ ተኸሲቱ ከም ዘሎ ውድብ ጥዕና ዓለም ኣብ ዝሓለፈ ወርሒ ሰነ ምሕባሩ ይፍለጥ። በቲ ቀዳማይ ለብዒ ልዕሊ 3,463 ሰባት ከም እተለኽፉን ኣስታት 2,300 ከም ዝሞቱን ጸብጸባት ጥዕና ይሕብሩ። ኣብዚ እዋን ኣብ ዴሞክራሲያዊት ሪፓብሊክ ኮንጎ ሰለስተ ኣዝዩ ኣሰካፊ ለብዕታት ቀዛፊ ሕማም ኤቦላ ተኸሲቱ ኣሎ። ኣብ ቻይና ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ዘውረዶ ዕንወት ከም ዝወሰኸ ኣብ ዝግለጸሉ ዘሎ፣ መጠን ምልኣት ናይቲ ቀንዲ ማእከላት ሕርሻን ምስናዕን ዞባታት ሄናን፣ ኣንሆይን ጂያንግሱን ሰንጢቑ ዝሓልፍ ፈለግ ህዋይ ናብ ኣሰካፊ ደረጃ ብምዕራጉ መጠን ዕንወት ከይዛይድ ተሰጊኡ ኣሎ። እዚ ኣስታት 1,000 ኪሎ ሜተር ዝንውሓቱን ኣብ ቻይና ካብ ዝዓበዩ 10 ቀዳሞት ኣፍላጋት ዝኾነን ህዋይ ናብ ፈለግ ያንግዚ ዝጽንበር ብምዃኑ፣ ንመጠን ምልኣት ናይቲ ፈለግ ናብ ኣሰካፊ ደረጃ ኣዕሪግዎ ከም ዘሎ ሰብ መዚ ቻይና ኣረዲኦም። ሰብ መዚ ሲቪላዊ ድሕነት ቻይና ኣብቲ ፈለግ ተደኪኑ ዘሎ ንምንጪ ጸዓት ዘገልግል ሓጽቢ ዋንግጂያ ልዕሊ ዓቐን ብምምልኡ ተወሳኺ ስግኣት ዕልቕልቕ ተፈጢሩ ከም ዘሎ ኣፍሊጦም። በቲ ብርቱዕ ዝናብ ሓያሎ ኣብ ወሰናስን ኣፍላጋት ውሃይን ያንግዝን ዝርከባ ከተማታት ብምዕልቕላቐን ዓሰርተታት ኣሽሓት ሄክታር ናይ ሕርሻ መሬት፣ ኣሽሓት ኣባይትን ሓያሎ ኢንዱስትሪታት ሰንዓን ከም ዝዓነወ ዝሕብሩ ጸብጸባት፣ ብጠቕላላ ናይ ኣማኢት ቢልዮናት ዶላር ክሳራ ከም ዝወረደ የረድኡ። ኣብ ቻይና ኣብ 1998 ብዝተኸስተ ተመሳሳሊ ባህርያዊ ሓደጋታት ልዕሊ 2,000 ሰባት ክሞቱ ከለዉ፣ ልዕሊ 3 ሚልዮን ኣባይቲ ከም እተደምሰሰ ጸብጸባት ይሕብሩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ21 ሓምለ ምስ ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብ ከተማ ለንደን ተራኺቡ ብቐንዱ ኣብ ጉዳይ ቻይና ዘተኮረ ዝርርብ ከም ዘካየደ ተቓሊሑ። እቲ ላዕለዋይ ዲፕሎማሰኛ ኣሜሪካ ነዚ ዑደት እዚ ዘካይድ ዘሎ ብሪጣንያ ብጉዳይ እቲ መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ኣተኣታትይዎ ዘሎ ሓድሽ ጸጥታዊ ሕጊ ኣብ ልዕሊ ሰብ መዚ ቻይና እገዳ ክተጽንዕን ምስ ሆንግ ኮንግ ዝነበራ ዝምድናታት ክትንክን ምዃና ቀዳማይ ሚኒስተር ጆንሰን ኣብ ዝገለጸሉ ዘሎ እዋን እዩ። መንግስቲ ብሪጣንያ ጸጥታዊ ሕቶታት ብምልዓል ብዛዕባ ምትካል ናይ ሓሙሻይ ወለዶ ቴክኖሎጂ መራኸቢታት ምስ ቻይናዊ ኩባንያ ህዋወይ ኣእትይዎ ንዝነበረ ውዕል ድሕሪ ምፍራሱ መንግስቲ ኣሜሪካ ደገፉ ከም ዝገለጸሉ ይዝከር። መንግስቲ ብሪጣንያ ኣብ ዘውጽኦ መግለጺ ቀዳማይ ሚኒስተር ጆንሰንን ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮን ኣህጉራዊ ኣገዳስነት ዘለዎን ንኽልቲአን ሃገራት ብሓባር ኣብ ዝጸሉን ጉዳያት ኣተኲሮም ከም እተዘራረቡ ብምሕባር ጉዳይ ቻይናን ሓምሻይ ወለዶ ቴክኖሎጂ መራኸቢታትን ካብቶም ቀንዲ ዛዕባታት ምንባሮም ገሊጾም። ቻይና መንግስቲ ብሪጣንያ ብጉዳይ ሆንግ ኮንግ ኣመሳሚሳ ንዝወስዶ ስጉምትታት ዓጸፋ ከም እትመልሰሉ እያ ኣጠንቂቓ ዘላ። ብዘይካዚ መንግስቲ ቻይና ብሪጣንያ ምስ ኩባንያ ህዋዌ ኣትያቶ ዝነበረት ውዕል ምስራዛ ኣብ መዳይ መራኸቢታት ንድሕሪት ዝጎሳን ንንግዳውን ቁጠባውን ዝምድና ክልቲአን ሃገራት ብኣሉታ ዝጸሉን ምዃኑ እዩ ሓቢሩ። በዚ ድማ ዝምድና ቻይናን ብሪጣንያን ናብ ቀራና መንገዲ የምርሕ ከም ዘሎ ተንተንቲ ህልው ኩነታት ይሕብሩ። ዜና ንምዝዛም ኣርእስታቱ። ላዕለዋይ ወተሃደራዊ ልኡኽ ኤርትራ ምስ ቀዳማይ ምኽትል ኣቦ ወንበር ልኡላዊ ባይቶ ሱዳን ተራኺቡ። ኣብ ከተማ መንደፈራ ዝተኸፍተ ማዕከን ነዳዲ ጋዝ ጠለባት ከተማታት ዞባ ደቡብ ኣብ ምምላእ ዓብዪ ኣስተዋጽኦ ይገብር ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ለብዒ ኤቦላ ናይ ዝተለኽፉ ሰባት ቁጽሪ ይውስኽ ኣሎ። ኣብ ቻይና ብርቱዕ ዝናብ ዘውረዶ ዕንወት ከም ዝዛየደ ማዕከናት ዜና ኣቃሊሐን። ዜና ተፈጺሙ።